ኣንታ ግዙ ሓወይ፣ ደንጒኻ፣ ብጣዕሚ ግዜ በሊዕካ። ኣምሊጡ ማለት ድዩ? ኣምሊጡ ጥራይ ደይኮነስ በቃ ከይዱ እምበር ተሓምቢቡ። ኢነዮ። ኣብዛ ተዋእትዩ ኣይገድፎን እየ። ዋ፣ ደንጒኻ እንዲኻ እታ ግዙ ሓወይ። ናበይ ኣቢሉ ኾን ሕጂ? እንታይ ኢና ንገብሮ ወደይ? ዋይ፣ ኣነ ግዙ። ኮይና ወደይ ጠፊኣ። ኣይትድውልን ከማን? እንታይ ኢልክማ ፈሪሃ ትኸውን? ንውለላ እስኪ። ሄሎ በሬ። ሄሎ ሳሪቺ። ቢቢ ሽኮር። ደሓን ዶ? ደሓን ኢና፣ ከመይ ቀኒኺ? ጠፊእኪ እኮ። ሓቅኻ እንዲኻ። ሎማዓንትስ ዘና ፈታ ክንብል ኣለና ከማነይ። በቃ፣ ቀልጢፍካ ምጻእ፣ ድሕሪ ፍርቂ ሰዓት ገለ፣ ኣይዶንጊ። ኦ፣ ጽቡቕ፣ ጽቡቕ፣ ጽቡቕ። መጻኹ በሊ ሳሪቺ። ኣነ ገዛ ኣትየ ክዳነይ ቀይረ ገለ ክጸንሓካ እየ። ኣይዶንጊ ኣሞረ። ያላ ባይ። መጻኹ። ቻው። ሓቂ ሓይሽ ስለ ሕውነት ኢልና ኢና ንምኽራ እምበረይ። ተስርሓና እኮ እያ። ደቅና ዳ ተዓብያትና እያ። ሓቂ ሓይሽ። ኦኬ፣ ሳርቺ። ኣሪረይ። ደሓን ዶ? ላዕሊ ሰብ ኣሎ ድዩ? ኣሎ፣ ኣሎ፣ እቶ ላዕሊ። በቃ፣ ኩለና ዝሑል ቢራ ኣምፅለይ። እሺ። እዋይ፣ እዛ ረብሓ ዘይትረኽቦ ዘይብላ ዓዲ ካብ ቆልዓ ኣምፂላ። መዓረይ። ፈቴ፣ ፈቴ። ፈቴ፣ ቴንክ ዩ። ወዲ ሓላል። ቢራ ሰትየ ገለ ወሰድክለኒ። ንዕስከ መን ኢኺ? ቢቤተይ፣ ኣይፈተኸይን እየ ዝወጣ። ኣታ ሞሲተይ፣ ቀስ እንዳበልካ፣ ቀስ እንዳበልካ እኮ ኣብዛ ናትካ ዓለም ኣእቲኻኒ። ቤተይ፣ ኣነ ካብ ልቢ እየ ዘፍቅረኪ። ካብ ሕጂ ንኔው ከኣ እኮ ኣነ ዝፈተኹ ክትፈትዊ፣ ኣነ ዝጸላእኹ ክትጸልኢ ናይ ግድን እኮ። ማማን ባባን ተሰሚዖም ግን ሕማቕ እዩ። እዋ። ይህ እንታይ ኮይኑ? እንታይ ዶ ጌርና ኢና? ባባ እኮ ካብ ቀደም ንእሽተይ ከለኹ እንዳ ቢራ ምእታው ገለ ሕማቕ ከም ዝኾነ እዩ ድምህረኒ ነይሩ። እወ፣ እሱ ደኣ ናይ ግድን ስድራኻ ደኣ እሞ ከመይ ኢሎም እዮም እንዳ ባር ክትኣቱ እውን፣ ናብ ዝኾነ ነገር ሕማቕ ቦታ ክትኣቱ እኮ የፍቅዱልካን እዮም። ግን ቤተይ፣ ኣነ ንስኽን ከኣ ምዝንጋዕ የድልየና እዩ። ኩሉ ግዜ ኢና ናብ ካፈ ክንኣቱ። ናተይ ገለ ነገር ዝደልዮ ጠለባት ከኣ ከተማልእለይ ክትክእል ኣለኪ። እሞ ሞሲተይ፣ ብጣዕሚ ኢኻ ምሽ ተፍቅረኒ? እንታይ መሲልኪ ቤተይ? ሰብኣይ ምስ ሰበይቱ ካብ ኣዲኡን ካብ ኣቦኡ እንተተፈልዩ እኮ ንሱ ማለት እዩ ሓዳር ምግባር። ኣንሕና ኸዓ ናብኡ ኢና ንሰጋገር ዘለና። እሞ ሓዳር ዶ ጌርና ኢና ኣንታ ሞሲተይ? እዋ፣ እንታይ ዶ ተሪፍና እዩ? ናብኡ ገጽና እኮ ኢና ንሰጋገር ዘለና። ንሱ ደኣ እወ ሓቅኻ። ስለዚ ክሳብ ክንደይ ትጨነቒ? ድሓር ከኣ እዚ ምሳይ ትጓዓዝዮ ዘለኺ ግዜ እኮ ቀሊል ኣይኮነን። ኮንፊደንስ ክትገብሪ ኣለኪ። ክሳብ መዓስ ኢኺ ከምዚ ጓል ገዛ ኮይንኪ ክትጓዓዚ። ከመይ ማለትካ እዩ ሞሲተይ ከምኡ ክትብል ከለኻ? ናብ ዝኾነ ቦታ ሒዘኪ ክኸይድ ከለኹ፣ ብፍላይ ከኣ ናብ ናይት ክለብ፣ ኣብ ጎደና ምሳይ ክትጓዓዚ ከለኺ፣ ኮንፊደንስ ክትገብሪ ክትክእሊ ኣለኪ። እባይ ኣይትኾርዕን ዲኺ? ኖ፣ ኖ፣ ሞሲተይ፣ ይኾርዕ እምበር። እሞ እንታይ ደኣ? ማለትሲ፣ ከምዚ ገለ ነገር ፍርሒ ዘለኪ ኢኺ ትመስሊ። ኖ፣ ኖ፣ ኣይፈርሕን እየ። ደይ ባባን ማማን ከይሰምዑ ኢለ እየ እምበር። ደሓን፣ ደሓን ኣይሰምዑን እዮም። ኣበይ ኮይኖም እዮም ክርእዩኺ? ዋላ ንጉሰይ ዋላ ዋሕሰይ ህላይ ዝብሎ ዕድል ዕድል ክበካ ከሎ ከምቲ ዝፍትዎ። ኣንቲ ዳ ጠፊእክና ዲኺ እስኺ? ኣለኹ ኣነ ዶ ማዕረ። ከመይ ኣለኺ? ኣለኹ ኣነ ደሓን እየ፣ እስኺ ጠፊእኪ እምበር። ምጽእ ኢለ ኣብዚኣ ዶ ደረጀይካ? ኣታ ቀስ በብላ! ደይሰምዕ። እንታይ ደኣ ደለኺ? ቃብቃብ ባህ ብላ። ክዕምር ኣለዎ። ስምዒ እንዶ። ወዲ ኣንታይ ተረኺቡ ደኣ ብቐትሩ ደኣ ዓጣጢዕኪ መጺኺ? ዋእ፣ ገሪሙኪ ዶ? ገሪሙና ጥራሕ። ከመይ እሞ? ኣለና ደሓና። ጉዳ፣ እንታይ ከ ደኣ እባ ጠፊእኪ? ናይ ደሓን ዲኺ? ኣታ ኣነ ማዕረ ኣይጠዓመን። በቃ እቶም ቆልዑ ኸዓ ዕረፍቲ ቀንዮም ትምህርቲ፣ ምውጻእ የለ ምእታው የለ፣ ኩሉ ሙሉ ኣይጠዓመን በጃ ኢለኪ። ንስኺ ኸ ደሓን ዲኺ? ኣነስ ደሓን እየ። ገለ ዳህረናት ደኣ መጺኦም ቀንዮም ቁሩብ ምተቓጠብኪ ኢለ እምበር ሓሲበ ነይረ። ሳራ ቤላ ትበልካ ሳራ ትመስክል ኮይና መሬት። ሓቅኺ እንዲኻ ሬሮ ማዕረ። ሕጂ ግዳ ገለ ግበሪ። ዋይ፣ ኣቲ እሶም ደኣ ርከቡ ዶ ኢልክዮም ኢኺ? ግን ደሓን ካብዞም ንኣሽቱ ዓሳታት ኣይንስእን ኢና። እዋ። ርእይ ርእይ ኣቢልና፣ ዋ፣ ኣቲ ትፈልጥኒ እንዲኺ? ስምዒ፣ እንታይ ክሰቲ እባ? ኣቲ ቢራ ዋላ ኣምጽለይ፣ ዝሑል ቢራ ሃብኒ። እሺ። ውይ፣ ኣቲ በይን ጌርና እቲ መኽፈቲ። ወይ ኣንቲ መን ኢኺ ኣቐሚጥክዮ? ወይ ኣነስ ገዛንሲ። ኣቲ መኽፈቲ ዲኺ ስኢንኪ? መኽፈቲ ወሲድና። እሺ፣ ገለ ጥራይ እንታይ? ዋይ። ኣንኪ በሊ። ደሓን ብኬር ስትረፈን ማዕረይ። ውሕሸኪ? ኣብ ኣኽሎ ተሸነዋ። እወ፣ ተቆርቅራ ሳሪ፣ ባእኽሎ። ወይ ጠምየ እንዲ ብሎ። ወይ ሳሪ፣ ሓዘ ብቐትሩ። ሃ፣ በልኸ። ዋይ። ኣለናልኪ፣ ዓሪረ መዓረይ። ኣለኹ። ስምዒ እባ። እቲ ሃላይ ኣቦ ደቅኺ ደኣ ኣብዚ ላዕሊ እንድዩ ዘሎ። ዋ፣ ኣብዚ ላዕሊ ይገብር። ዋ፣ ሓንቲ ንእሽተይ ማሕሲ ዓጺፍልኪ። ኣብቲ ሳሎን ኣሎ ቅርጺ ዓሲሲ ዝብል ዘሎ እንቋዕ ኣይትርእዮ። ምስኣ እንዲ ቀንዩ። ቀዳማይ ከማን ደወልኩ እኮ ንዓኺ ድያ ኢለ። እውይ፣ እዚ ከልቢ እዚ። ኣቲ፣ ድሕሪ እዚ ሰብ እዚ እኮ እያ ህይወተይ ተባላሽያ ዘላ። ዋ፣ ሓዘካ ስቕ እስከ በሊ። ወላ እስኺ ነፋዕክን። ዋ፣ ኣሪና ማዕረይ፣ እንታይ ዘይገበርኩ ደሊኻ እንዳ? ዋ፣ ከምቲ እሱ ህይወትኪ ኣበላሽው ዘበለልኪ፣ እስኺ እውን ብሕጓ እንዳ ኣተኺ ዝርግርግ፣ ዝርግርግ ዘበልኪ ህይወት ኣበላሽው ዘብል እዩ። ኦይ፣ ኣሪና ማዕረይ፣ ከ ኣይፈልጥክዮን ደለኺ እዚ። ከመይ ዓይነት ተኹላ ድዩ መሲልኪ? ኣና ጥራሕ ኣዒንትኺ ጽቡቕ ገይረ ይፈልጥ። እንታይ ትሓስቢ ኣለኺ? ኣብ ገጽኪ ኣንቢቡ ጽቡቕ ገይሩ ይፈልጠኪ። ኦይ፣ ሳራ መሓዛይ ከኣ፣ ከምዚ እንዳበልኪ ኢኺ ኣብዛ ርእስኺ ኮፍ ኢሉ ከም ዝሸየን ጌርክዮ ዘለኺ። እንታይ ከ ክገብር ኢልክኒ መሓዛይ? ወሪድኒ እምበር። ቁሩብ ከ፣ ናይቶም ደቁ ገለ ከ፣ ቁሩብ ሕግዘኪ ድዩ? ኣብዚ ከባቢ ድኣ ትዛወር ድያ? ነና ሓንቲ ሓፍትና ኣላ እምበረይ፣ ኣብዚ ከባቢ ገዛውታ። ንዓ ከብጽሓ ኢለ እየ መጽየ። ግን እንድሕር ደስ ዘይበለኩም ከኣ ክንገድፎ ንኽእል ኢና ምዝዋር። ኣላ በረይ። ኣላ ግዝዋእ። ብዛዕባ እዚ ወዲ ግን ንፖሊስ ሓቢርካ ዶ? ብዛዕባ እዚ ዘጓየና ዘሎ? እወ። እዋ፣ እንታይ ኢለ ክሕብር? ከይሓበርና እኮ ክንደይ ሽግር ንረክብ ዘለናስ፣ እንድሕር ሓቢርና ደኣ፣ ዋ፣ ንዓይ በጃኻ ኢለካ፣ እዚ መሳጅን ወዲ መሳጅን ኣጽላእኒ ኣሎ። ኣታ ከመይ ዓይነት ሰብ ኢኻ ንስኻ? ነዚ ዝኣክል ሓበሬታ ሒዝካስ ከይነገርካዮ? ዋ፣ ፈሪህና እታ ግዝዋ፣ ዋ፣ ብኹሉ ፈሪህና። በል፣ ብኣኹም በል። ፈሪህና፣ ብፖሊስ ፈሪህና። ማባይ፣ በል፣ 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 በል። ሕጂ ኸይድካ ትነግሮም። እንታይ ኢለ እሞ ክነግሮም? ንገሮም። ኩሉ እቲ ንዓይ ዝነገርካኒ ንዕኦም ንገሮም። መወዳእትኡ ኸኣ ይበጽሕ። ኣንታ ግዝዋ፣ እሞ ክንነግሮም ኢልካ? ትነግሮም እወታ፣ ጓል ሓፍተይ እኮ እያ ጠፊኣ ዘላ። ትነግሮም። ኣታ ንዓናስ ደይ ሓፍትና እያ። እሞ ካልእ ሰበብ ከይመጸና ኢና እኮ ፈሪና ዘለና። ንዕኦም እንተነገርናዮም ከጽንሑና እዮም። እዚ ወዲ እዚ እውን እንድሕር ፈሊጡ ኸኣ ወይ ከዕክተኒ እዩ ወይ ክስሕተኒ እዩ። ወላ ሓንቲ፣ ወላ ሓንቲ ጸገም የብሉን። ክትፈርሕ የብልካን። እዚ ነገር እዚ ኣብ መዕለቢኡ ክነብጽሖ ኣለና እብለካ ኣለኹ። እዋይ ግዝዋ፣ ኣብ ገለ መዕለቢ ክትእትወኒ ኢኻ ንስኻ። በቲ ስድራ፣ በቲ ገለ ኩሉ ነገር እዩ ተናዊጹ ዘሎ። ተጨናኒቕካ ዶ? ብጣዕሚ። ሕጂ ኸይድካ ንገሮም። ጓል ሰብ እንድያ ጠፊኣ። ስምዓኒ፣ እዚ ገጢምና ዘሎ ሰብ ቀሊል ሰብ ኣይኮነን። ኣነ ግዝዋ ነዚ ሰብ እዚ ኣብቲ ክኣትዎ ዘለዎ ተዘይእትየ ኣነ ኣይኮንኩን። ኣታ ቅድሚ ንዕኡ ምእታውካ እንደሞ ንዓና ተእትዉና ኣለኹም። ንሳ እኳ ኢና ንሕና ንዛረብ ዘለና። እዚኣሲ ከም ገለ ጌርካ ንስኻ ምስቶም ፖሊስ ክትረዳዳእ ኣይትኽእልን? ባዕልኻ ኸይድካ ንገሮም። እንታይ ኢኻ ኮንካ? ዋ፣ ኣታ ግዝዋ፣ ዋ። ንፈርህ። እንታይ ይበሃል ወዲ፣ እንታይ ኢና ንገብሮ? ከምኡ ካብ በልካ ደኣ በቃ ዋላ ሓንቲ ኣይተቕሰን ግን። ገዛ ድፍን ኢላ ከይትውዕል። ከይደ ኣለኹ ኣነ። ኪድ በቃ ንገሮም። ከመይ ዓይነት ሰብ እዩ ታሲ? ትሰምዕኒ ዶ ኣለኺ? እሰምዓኪ ኣለኹ ወዲ ኣሪረ መዓረይ። ሓቅኺ እንዲኺ እሞ። ግን እንታይ ክገብር? ዕድለይ ኮይኑ። እዋና፣ ከምዚ ህይወትኪ ኣበላሽው ኣቢሉ ምስቅልቅል ኣቢሉ ተጻዊትልኪ ዘሎ፣ እስኺ ኸኣ ከምኡ ጌርኪ ኣበላሽው ክተብሉ ኣለኪ። ዋ፣ ሕኖ ዘይፈድስ ኣይወድኣን ግን። በጃኺ ኢለኪ ነዚኣ ነገር ክትርእይኒ ኣለኪ። ኣይኮነን ሳክት ኢኺ እስኺ መሃራ መሃዘ። ዋ። ስምዐኒ እሞኒ። ሕጂ ኣብቲ ላዕሊ ድዩ ዘሎ? እወ። መጻ ኸሪኤ ዋ። እንታይ ከም ዝገብር። ውኸዶ። ታዲዮ ከም ጽዳኒ። ከመይ ክንዲ ሄ? ውይ። መምሃሪ ስራ። እውይ፣ ኣታ ኸይዳቶ። እውይ፣ ኣታ ተይ መዓት እዩ ወደይ። ኣቲ ደስ ከመኒ ክባይ ለይ ከርሳ። ዋ! ሎምስ ካብ ባርኩ ሕንጫል ቆልዓ ሒዝካ ጸኒሕካኒ። ስቕ ኢልክ እንዶ ቀስ በሊ። ዘመደያ ሰፈር። ምሽ! ዘመደያ? ንመን ዲኻ ምስ ወዲ ሸቕ ክትኮነሉ? ንስኻ እኮኒ ህይወተይ ሙሉእ ፋሕፋሕ ዘበልካ፣ መጻኢ ዘጸልመትካ፣ ኣብ ዓዘቕቲ ክነብር ዝፈረድካኒ ሰብ እኮ ኢኻ። ሙሴ፣ ንመን ዲኻ ንስኻ ካልእ ክትኮነሉ? ነብሲተይ፣ መን እያ ደኣ? እንታይ ክትገብሪ ኢኺ መጺኺ? ወረግ ብዛዕባ እንታይ ይምልከተኪ? ኣብዚ ኣቲኻ ከምዚ ጌርካ ገለ ትብልስ መን ኢኺ ንስኺ? ክትፈልጢ ክትፈልጢ ኸኣ ንህይወትኪ ባዕልኺ ኢኺ ባላሽካ። ንዓይ ጠንቂ ምብልሻውኪ ትግበሪ። ምሽ? እወ። እንታይ ዝኾንኪ ኢኺ ዝሓ-? ናና መን ሓሳብ? ንስኻ ዲ? ጭሩቕ። ኣቲ ስምዐኒ ክነግረኪ። ሕጂ ምስ ጋሻ እየ ዘለኹ፣ በዛ ዝመጸኽያ ጌርኪ ጥፍእለይ ይብለኪ ኣለኹ። ውይ! ኣቲ በይ ሸይጣን እየ ተትውኒ። ኣታ ሸይጣን ኣይኮነን፣ ልዕሊ ናትካ ሸይጣውንቲ ኣለውና፣ ትፈልጥ? ሰሚዕካ ኣለኻ? ከምቲ ንስኻ ህይወተይ ፋሕፋሕ ዘበልካዮ፣ ካብ ስድራይ ፈላሊኻኒ ዘለኻ፣ እ? ኣነ ኸኣ ህይወትካ ፋሕፋሕ ተዘይብልየስ ሳላ ኣይኮንኩን። ዋ፣ ኣቲ እንታይ ኢኺ ክትገብሪ? እንታይ ኢኺ ክትገብሪ? ዋ። ንመን ኣዴኺ ህይወትካ ተባላሹ? ንዓኻ፣ ንዓኻ ኣበላሽወልካ። ዋ፣ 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 እስኻ ኣይትደብቐኒ። ዋ፣ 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 ኣንተ ዋ፣ ኣንተ ማለት ኢና። ዋ። ዛሬ ረኽሰቲ ብላ መኪና ኺድ ንሕዝኪ ህይወት። ኣንቲ፣ ኣንቸ፣ ኣደ ዶቂ፣ ሓራይ፣ ኣደ ዶቂ። ኣቲ ናይ መን ኣዴኺ? ኣቲ ውሰደለ። ውይ፣ ሳራ፣ ሳራ፣ ያ፣ ውይ፣ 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 ውይ። ሓቃ ድያ? እንታይ ሓቃ? እንድዒ ቆልዑ ገለ ክትብል እኮ ጸኒሓ። ኦይ፣ ትሚላ እዚኣ ቀደም ትድውለኒ ነበረት ትሚላ። ዓባይ ጓል። ዓይና እኳ ይድምል እዩ፣ ርኢኻ ዶ? ንስኺ ኸ እንታይ ክትብላ እሞ ተጸቢኺ? ዋ፣ ካብ ምንታይ ተበጊሳ ከምኡ ትብል? ኣንቲ እንታይ ደኣ ክትብለኪ ካባይ ክትፈላልየኪ ተደልያ ደኣ? ቀደም እያ ትድውለኒ ነይራ ትሚላ። ስዲ፣ ንዒ ከፈሊ ጥራይ ሙድ ነርኮ ዘራርጋ። ከፈሊ። ከምዚ ኸማይ ሲንግል ሰባት ኣለኹም ዶ? ኣለኹም ዶ? ደሃይኩም ክገብር ኢለ እየ መጺአኩም ዘለኹ። እዚኣ ትርእይዋ ዘለኹም ኦራት ሌክዠር ጨና ትበሃል። እዚኣ ጨና እዚኣ ተደሊኹም ንገዛኹም፣ ተደሊኹም ንኽሽነኹም፣ ተደሊኹም ንሽቓቕኩም፣ እንተደሊኹም ከኣ ከምዛ ጣዕ ደበልኳ ዲኹማ ንጫማኹም፣ እንተደሊኹም ንነብስኹም፣ እንተደሊኹም ንኽዳውንትኹም፣ ብፍላይ እዞም ሲንግል ማለት እዩ፣ ንዓኹም ክረድእ ኢለ እየ መጽየ ዘለኹ። እዞም ሲንግላውያን ኦራት ሌክዠር ጨና እንድሕር ተጠቂምኩም ተሰቲርኩም ማለት እዩ። ምኽንያቱ እንሻላ እዛ ሽጉርቲ ምትር ምትር ኣቢልና ክንከይድ ኮለናሲ ሽጉርቲ ሽጉርቲ ንጨንዋ የህስስ ኣቢልና ኣጥፍእ ኣቢልና ኣለና። ካብቶም ዓበይቲ ጨናታት ናይ ዓለምና ንፈልጦም ጥማዕ ኮይና ዘላ፣ ከምዛ ጥማዕ ወርቂ ጥማዕ ኮይና እያ መጽያ ዘላ። ስለዚ በዚ ንገድፈልኩም ኣድራሻና ወይ እውን በዚ ንገድፈልኩም ዌብሳይት ረኺብኩም ክትእዝዙ ትኽእሉ ኢኹም። ከይሓልፈኩም ብእውነት ሲንግላውያን ከምዛ ናተይ ስትር ክትብሉ ኦራግ ሌጀር ጨና ይኹን ምርጫኹም። ስለምንታይ እዚ ሓበሬታ እስካ ሕጂ ካባና ሓቢእካዮ ጸኒሕካ? ፈሪሕና እታ ፖሊስ ብደገን ብውሽጥን ምፍርራሕ በዚሕና። ካብ መን ኢኻ ትፈርሕ ኣቶ በረኸት? ካብ ኩሉ ፍጡር ዘበለታ፣ ካብ ኩሉ ፈርህ። ዋዕ፣ ካባና ደኣ እንታይ ዝገበርካዮ ገበን ስለ ዘለካ ኢኻ ትፈርሕ? ከይትኣስሩና። ካብ ኩሉ ኣነ እዚ ምስክርነት እየ ዝጸልእ ዘለኹ። ኣብ ምስክርነት ሰብ እንድሕር ቀሪቡስ ኣብ እስር ቤት እቐርብ። ሕጂ ደኣ እንታይ ስለ ዝተረኽበ እሞ ክትሕብረና መጻኻ? ምኽንያት መቐይርኻ ክትነግረኒ ትኽእል? እቲ ግዝዋ እንድዩ ነታ ቆልዓ ቤተሰባ ጸኒሑ። ሕጂ እሱ እንታይ ይብለኒ? እንድሕር ንፖሊስ ዘይሓበርካሲ፣ እዚ ገበን እዚ ኣብ ኩላትናስ ሓደጋ ከውድቕ እዩ ይብለኒ። ሕጂ እሱ ዘምጽኦ ሓሳብ እዩ። ኣነ ከኣኒ ምስ ነብሰይ ኣደይበ ኣውሪደ፣ ኣደይበ ኣውሪደ፣ እዚ ሓደጋታት እዚ ካብ ብኡ ዝወርደና ንዓኹም ነጊርናስ ምዕራፍ ይሓይሽ ኢልና ማለት እየ። ማለት ገበነኛ ከም ደስ ዝበሎ ክዕንድር ፍቓደኛታት ኣይኮናን። እዚ ዝገበርካዮ ብሕጊ ከም ዘሕትት ከ ትፈልጥ ዶ? ኣይፈልጥን። ኣነ እዚ ሕጂ ትብለኒ ዘለኻሲ በኹሪ እዝነይ። ብሓቂ እየ ዝብለካ ፖሊስ። ኣቶ በረኸት፣ ዘይምፍላጥካ ግን ካብ ተሓታትነት ናይ ሕጊ ነጻ ዝገብረካ ዶ መስለካ? እንታይ ኢኻ ትዛረብ ዘለኻ እታ ፖሊስ? ዘይምፍላጥ ከኣ ነጻ ይገብርኒ? ብኻባ ብዛ ፖሊስ ከይመጻኹ ተሪፈ። ኩሉ እባ ተሓላሊኹ እዩ ድኸይድ። ትኽክል። ኣንተ ደኣ ደቀይን ሓዳረይን ከየጸልምት ኢለ እኮ። ኣነ እዚ ምስክርነት እንድየ ዝጸልእ ፖሊስ። እዚ ወዲ ከምዝን እኳን እዩ ናብ ዘይደለኻዮ ገበን ኣምጽእ። ወረ በዚ ዝዛረቦ ዘለኹ እውን ክትኣስሩኒ ትኽእሉ ኢኹም። ስማዕ ኣቶ በረኸት፣ ትንፋስ ወዲ ሰብ ኣዝዩ ክቡር እዩ። ትንፋስ ወዲ ሰብ ክሓልፍ ብሰንኪ ሸለልትነትካ ንፖሊስ ከይሓበርካ ትም ኢልካ ብምርኣይካ ከኣ ንዓና ኣዝዩ ተሓላለኸ ስራሕ እዩ ዝፈጥረልና። እሞ ኣነ እኮ ፖሊስ ትንፋስ ሰብ ክሓልፍ እኮ ኣነ ኣይረኣኹን። ኢድ ከርቨንጂ እኮ ኣይረኣኹን ኣነ። ልክዕ እዩ፣ እዚ ሰብ ካብ ካንሸሎ ክወጽእ ከሎ ደም ተጸይቑ ነይሩ። ኣብቲ ግዜ እቲ ግን ክትሕብረና ነይርካ። እሳስ ብሓቅኻ ኣይገበርናዮን። እሞ ንዑ ገዲፍኩም ዶ እሰሩና ንዓና? እንታይ ደኣ እሞኒ? ዋላ ሓንቲ በዚ ትዛረቦ ዘለኻስ በቃ ገበነኛ ትብለኒ ኣለኻ፣ ንዓይ እትወና ኣነ ከዕርፍ በቃ። እንታይ ደኣ እሞ ክገብር? ኣቶ በረኸት፣ ንሕና ጥርጡር እምበር ገበነኛ ኣይበልናካን። ገበነኛ ክትከውን ከኣኒ ማስረጃ ክርከበካ ክኽእል ኣለዎ። ስለዚ ንሕና ንብለካ ዘለና ነቲ ዝነበረ ኩነታት ብግቡእ ብጽጹይ መንገዲ ሓብረና ኢና ንብለካ ዘለና። ሓቂ ዘረባ ደኣ ነቲ ገበነኛ እኮ ረኺበዮ ነይረ። ኦኬ። እምበኣር እቲ ገበነኛ ኸኣ ትፈልጦ ኢኻ። ስለዚ ሕጂ እውን ካባና ዝሓባእካዮ ነገር ኣሎ ማለት እዩ። ኣንታ ካብቲ ንስኻትኩም ተምጽኦ ጣጣ ደኣ ኣነ ባዕለይ ንነብሰይ ዘምጽኣላ ጣጣ እንዲ ደኣ ዝበዝሕ ዘሎ። ርእየዮ ነይረ፣ ረኺበዮ ነይረ ተበልኩኻሲ በቃ ገበነኛ ኢኻ እኮ ኢኻ ትብለኒ ዘለኻ። ስቲል ሕጂ እውን ገበነኛ ኢኻ ዝብል ቃል ኣይወጻን። ኣታ መርማሪ፣ ኣነ ደኣ ንዓኹም እሕግዝ ኣለኹ ኢለ ኣብ ጎደና ምስ ረኣኽዎሲ ቀርቀብ ኣቢለ ሒዘዮ። ንስኻ ኢኻ እቲ ገበነኛ ኢለዮ። ኣነ ኣይኮንኩን ኢሉኒ። በዛ ክሳደይ ሒዙ ትንፋሰይ ምስ ኣሕጸረለይ ኣብኡ ከለኹ ገዲፈዮ። በቃ በቃ፣ ንስኻ ጸገም ኣለካ። ብዘይ መንገዲ ፖሊስ ክትሰርሕ ኢልካ ምሕሳብ ንባዕሉ እኮ የተሓሳስብ እዩ። ደሓን እንኳዕ ገበን እዩ የበልካኒ እምበር ዘተሓሳስብ ደኣ ግድን። በቃ በቃ። ኣነ ደይ ንዓኹም ክሕግዝ ኢለ እኮ። ስምዓኒ፣ ሕጂ ፈቲኻ ጸሊእካ ብሰንኪ ዝገበርካዮ ጌጋ ኣብ ትሕቲ ሕጊ ክትጸንሕ ኢኻ። እዋ። እወ፣ ጉዳይካ ስጋዕ ዝጻረ ኣብዚ ምሳና ኣለኻ። በዲኣን በቦኣን ሽግር መጽያ። በቃ ካብቲ ገበነኛሲ እቶም ዘይገበነኛታት ኢና ነገድሰኩም ማለት እዩ። በቃ ክለካ። ንሕና ኢና ኣብ ትሕቲ ሕግስ ክንጸንሕ ዘለና ማለት እዩ። በቃ ክለካ። ሕጂ ደገ ጽናሕ። ሙሴ፣ በጃኻ ግደፈኒ። ኣቲ ቤተይ፣ ሓንሳብ ባ ንዓይ ትስምዕኒ? ዋ፣ እንታይ ትኾኒ ኣለኺ? ዋ፣ ኣቦ ደቀይ እኮ እያ ክትብለካ ጸኒሓ እንተ ሙሴተይ። ንዓይስ ሓሲኻኒ? ኣቲ ንሳ ደኣ እሞ እንታይ እያ ክትብለኪ ደሊኺ? ዋ፣ ነጊረኪ ምሽ ብዙሕ ግዜ እያ ትደልየኒ ነይራ ንዓይ። እምቢ ምስ በልኩዋ፣ በቃ ነዚኣ ሚዛ መጽያ። ደሓን፣ ንዓይ ግን ሓሲኻኒ ኢኻ። ቤተይ፣ ኣነ ንዓኺ ሓስየኪ ይፈልጥኒ እየ። ብምሉእ ልበይ እየ ቀሪበኪ። ከመይ ኢልኪ ነዚኣ ትኣምንያ? ፈንወኒ፣ ተሓዘኒ። እታ ሽግር ወደይ። ሕጂ እንታይ ኢኺ ትብሊ ዘለኺ? በቃ ብናታ ዘረባ ኢኺ ተመሊእኺ ክትከዲ ትሓስቢ ዘለኺ? ኣነ ግን ዓው ዓው ኢላ ምዝራባ ሓቀኛ ምዃና እየ ዝፈልጥ። ርኢኽያ እንዲኺ? ደይዛረበትና ሓቅነት ትብላ ነይሩ ደኣ እሞ ኮፍ ኢላ ዘይትረዳደእና። ሓቃ፣ ሓቃ። ካብ ሕጂ ግን ንስኻ ከይትድውለለይ ሓራይ ሓሳዊ። ኣይ፣ ኣታ ከመይ ድያ ተቐይራ እዚኣ ጽንግሊል? ኣይ፣ ኣታ ንዓይስ ክወግሐለይ እዩ ሳራ። ውይ፣ ሳራ። ዋታ እዚኣ እምበር። ውይ፣ ከመይ ፈልጠ ጋር ሪኣ ደይ ተቐይራ? ኪዲ ወረግ ሓጽበል። ሚላ ክንገላዕ። ቤት፣ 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 ዚላ እቲ። እሺ ኮሚሽነር፣ እሺ ታዛዥ ነኝ። አመሰግናለሁ። ምስ መሳርሕትኻ ክትዛረብ ጸኒሕካ ርድእት እያ። ሰሚዕካ ኣለኻ በረኸት? ሰማዕ ኣለኹ ፖሊስ። ኣንታ ፖሊስ፣ እስኻ ተዘይተውፅኣኒ ነይርካ እኮ ኣኺሉኒ ብኣ ገይረ እኳ ሃጢመ ነይረ። እዋ፣ እንታይ መሲልካ? ነሰራርሓና ቀጢዕናልና ሎማዓንቲ ብዋሕስ ኣውፂእናካ ኣለና። እዝስ መን ንረኽቦ? ምናልባሽ ግን በረኸት፣ ነዚ ወዲ መልክዑ እንተሪኢኻዮ ክተለልዮ ትኽእል ዶ? ዋዕ። ካልእ ተሓታትነት ከይመፀና እምበረይ ኣጥዕየ እፈልጦ እወ። ወረ ፈልጦ እየ። ኣብ ዝኾነ እዋን ምስ ትሪኦ በዛ ሂበካ ዘለኹ ቴሌፎን ትሕብረኒ። ተቐላጢፍካ ትድውለለይ። ጸገም የለን። ወይ ድማ ናይ ቤት ጽሕፈት ስልኪ ኣላትካ ምሽ? እወ። ብኣ ጌርካ ደዊልካ ቀጥታ ትሕብረኒ። ቅሰን፣ ቅሰን፣ ቅሰን። ተረዲእካ ኣሎ ምሽ? ቅሰን፣ ቅሰን። እንታይ ጸገም ኣለዎ ደኣ ንገበነኛ ምትሓዝ ደኣኒ? እዋ፣ ህዝቢሲ ዓይኒ ዓራት እዩ ዶ ይበልኩምና? በቃ፣ ጸገም የለን። እዋ፣ እምበር ከምዛ ዝገበርካያ ግብሪ ኣይኮነትን። ነዚ ነገር እዚ ተማሂርካሉ ክትኮን ተስፋ እገብር። እዋ፣ ፖሊስ እንታይ ትዛረብ ኣለኻ? ተማሂርናሉ ጥራይ? እዋ፣ ውዒልና እኮ ሓዲርናሉ፣ ምስ ቁንጪ ኮንና ተመሓዚና። ካብዚ ዝዓቢ ትምህርቲ ደኣ እንታይ ደሊኻ? ጽቡቕ። ኣነ ሕጂ ስራሕ ስለ ዘለኒ ክኸይድ እየ። ጽቡቕ። ቀጻሊ ርክብ ክህልወና እዩ። ኣብ ቀጻሊ ክንራኸብ ኢና። እወ፣ እስኻ ጥንቀቕ በል። ንነገራት ኩሉ ብጥንቃቐ ግበሮም፣ ኣይትተሃወኽ። ኩሉ ግዜ ከኣ በይነይ ክገብሮ እየ ትበል። ጸገም የለን። እሺ። ጸገም የለን። ግደፍ፣ ግደፍ፣ ግደፍ። ኣታ ግደፍ፣ ግደፍ፣ ግደፍ። በቃ። ግደፍ፣ ኣይትኸፍልን ኢኻ። እሺ፣ እሺ፣ እሺ። ንመን ኢልና ኢና ንሰርሕ ዘለና? ደቅናን ንዓኹምን እዩ እኮ። ኣረ፣ ኣረ፣ ቻው። ኣረ፣ ቻው። ተገላጊልና። ዋይ። በረኸት። እውይ፣ ተመሊስካ? ስምዓኒ። ኣቤት። ኣብ ዝኾነ እዋን፣ እወ። ኣብ ዝኾነ ግዜ ክደልየካ ስለ ዝኽእል፣ ቴሌፎንካ ኣብ ትውለልካ እዋን ቀልጢፍካ ትብትል። ሕራይ ዶ? ጸገም የለን። ሕራይ። ጸገም የለን ፖሊስ። ሰላም መዓልቲ። ቻው። ቻው። እንታይ ዝበለ ሽግር እዩ ወደይ። ዘሐጉስ ብስራት ነንበብቲ መጽሓፍ። ብሃንቀውታ ትጽበይዋ ዝነበርኩም መጽሓፍ ድርዛን እንሆ ተዘርጊሓ። ኣብ ልቢ ነፍሲ ወከፍ ኣንባቢ ጦብላሕታ ዘሕደረትን ኣብ ከብሒ ኣብያተ መጽሓፍቲ ተወዲኣ ዝጸንሐትን መጽሓፍ ድርዛን ብዝበለጸ መልክዕ ሰፊሓን ብምሩጽ ቋንቋ ተኸሺናን እንሀ ጆባእ ትብለና። ዝኽርና ንምሕዳስ፣ ውሕሉል ጥበብ ንምስትምቓር፣ መሳጢ ዛንታ ንምንባብ ንመጽሓፍ ድርዛን ሕጂ ንወንና። ሰፊሓን ወቂባን ደበኽ ኢላትልና ኣላ። መቐረት ፍቕሪ ምስ ሕልኽላኹ፣ ህይወት ምስ ብዙሕ ፈተነታቱ ኣብ መጽሓፍ ድርዛን ክንረኽቦ ኢና። ካብ ቅድሚ ሕጂ ዝነበረቶ ብዕጽፊ ወሲኻን ደሚቓን እንሀ ተቐሪባ። ኣብ ሓቀኛ ታሪኽ ዝተመርኮሰት መጽሓፍ ድርዛን ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ድርዛን በቲ ቅድሚ ሕጂ ብፍቕሪ ኢና ንነብር ትብል መጽሓፍ ቀሪቡልና ዝነበረ ጎይትኦም ጊለ ተጻሒፋ እንሀ ጆባእ ትብለና። መጽሓፍ ድርዛን። ኣነ እንታይ ሕንጉግ ኢለ ርኢኺ እንታይ እዩ? ከመይ እያ እዚኣ? ኣቲ ሰብኣይ ትለምዲ እንዴ? ኣነስ እንታይ እዩ ናትኪ እሞ ጸላኢ ኮይኑ? ካብ ደቀይ ኢለ ይፈልየኪ ዝፈልጥ ኮይኑ? ከመይ እያ ድዩ? ትም ኢላ ተጨኒቓ ኢልካ ትም ኢላ ትራማረ ትገብር። ሕምምቲ። ባባ ሙሴ፣ ኣነ እኮ ንዓኻ ኣይፈትወካን እየ። ኺዲ ትፍተውኒ። ስኺ ፈቲኺ ጸሊእኪ ንዓይ እንታይ ክትምልእለይ? ስዲ። እታ ሃላ ኣዴኺ ድያ ከምኡ ኢላ ትዛረበኪ? ከምኡማ ኢላ ዘላ ከማ። ኣዚ፣ ኣታ፣ እስከ ዓይኒ ዳ፣ ኣታ፣ ኣታ፣ ሕጂ ኣይትመሓሽ። ኣይ ኣላ ሕጂ። ኣይ ኣላ ሳራ። የላን። ናበይ ከይዳ? ዝውጻእ ኣለኒ ኢላ ከይዳ። ኣነ እሞ ንዓ ደልየኒ መፂአ። እ? መልስለይ። መልስለይ ኣኽ። መፂኣ። ኣይፈት ጓይ ነዚኣ ኸላ ትምልከ። ሲዳ። ኣበይ ኣለዉ እቶም ደቀይ? ደቂሶም። እሞ እዚ ኸ ደኣ ክሳብ ሕጂ እንታይ ትገብሪ ኣለኺ? ዋርድያ ዲኺ? ዕርፍ ኢልኪ፣ ቅስን ኢልክስ ኣይትድቅስን፣ ምስ ኣሕዋትኪ ኣማሙቕ ኣቢልኪ። ግድባ ሓደጋ። ስምዒ፣ ስምዒ ኻ። ዋንስ ኣበይ ዲኺ ቀኒኺ? ሰብሲ ይሻቐል ኣይትብልን? ዋላ ገለ ኣይትሓስብን ዲኺ? ኣበይ ነይርኪ? እንዳ መሓዛይ። እ? ኣታ እንታይ ሽግር ኢና? ኣታ እንታይ ዲቦራስ፣ እስኽስ መሓዛ ኣለኪ ድዩ ንዓኺ? ካበይ ደምጻኺ መሓዛ? ኣታ እንታይ ሽግር እዩ? እሞ ንዓለም ክትፈልጥያ ጀሚርኪ ኣለኺ። በቃ፣ እሞ እዚ ደኣ እሞ ኮፍ ኢልካ ይድዕለሎ ነይሩ ማለት እዩ። ትወፂኡ መሓዛይ ገለ ክትብሊ ገለ ደኣ። ባባ ሙሴ። ንዓኻ ከማን እኮ ርእየካ ነይረ። ኣቲ ትርኢኒ፣ እንታይ ትሪኣ? ኣነ ምሳኺ ደይኮንኩ ነይረ እሞ። ኣበይ ከ ርኢኽኒ? ኣብ እንዳ ሳሌም። እ? ኣብቲ እንዳ ሳሌም መሓዛይ፣ ኣብኡ ርእየካ መጺኻ ነይርካ። መን ሳሌም? መማህርትኺ? ኖ፣ ኖ። ሳሌም ደኣ እታ ከማን ሓደ ግዜ ናብዚ ገዛና ከማን መጺኣ ሓዲራ ነይራ። ሽዑ ከማን ኣነ ምስኦም ከይደ ነይረ ገዝኦም ወሲዳትኒ፣ ምስ መሓዛ እያ ከማን ነይራ። ምስኣ ነይራ፣ ኣነ ኸኣ ኣብኡ ርእየካ እየ። ኣቲ ጂላ፣ እቲ ሃለፍታ ገብርኤል ክሎ በጃኺ። ኣቲ ደይ ትባራበሪ፣ ጥዒት ርያ። ከማን? መን ሳለኝ? ታርማ ነይርካ ኢኻ። ሃሪምካ ኢኻ፣ ርእየካ ኢኻ። ተጥዒት ርያ እዛ ቆልዓ? ናና ናይ ሳሌም ትዛረቢ ኣለኺ? ሳሌም መሓዛይ። ትሃርማ ከለኻ ዝረኣኹዋ ነባሓጎይ ክነግሮ ሓሲበ እየ። ሽዑ ግን ፈሪሐ ገዲፈዮ። እዚኣ ገለ ከተምፀለይ እያ። ሽዑ ከማን ወዲቓ ምሽ ሳሌም። መን ሳሌም? እስኺ ከ እንታይ ክትገብሪ ነይርኪ? ሳሌም ከማን ምሽ ልሄም ሽማ መሓዛእ ነይራታ። እሳ ሳሌም። እንታይ? ዋ፣ እስኺ እንታይ ክትገብሪ ነይርኪ? እንታይ? ዋታ፣ እስኽስ ንልሄም ሳሌም ኣበይ ትፈልጥየን? ብኸመይ ምኽንያት? ሳሌም ካብዚ ምስ ወጻኹ ንገዝኦም ባዕላ ወሲዳት። እስኽስ እንታይ ክትገብሪ ኣብቲ ገዛ ነይርኪ? ባዕልኺ ንዓኺ ይዛረበኪ ዘሎ። እንታይ ክትገብሪ ነይርኪ? እዚ ኮብሊልኪ ከይድኪ ዝነበርክስ? ዋ፣ ባባ ሙሴ፣ ታንቀኒ። ኣበይ ኢኺ ነይርኪ ማለት ድዩ? ሕራይ ኢድካ። ሕራይ ንመን ተዛሪብክዮ ብዛዕባይ? ወላ ሓደ ኣይነገርኩን። ኣቲ ንመን ተዛሪብክዮ ብዛዕባይ? ውይ፣ ኣታ። ዋይ። ዋ፣ ኣዛ ከመይ? ኣቲ፣ ነባሓጎኺ ተዛሪብክዮ ብዛዕባይ? ኣነ እኮ፣ ኣብኡስ እንታይ? ኣታ፣ እንታይ እዩ እዚ ነገር? ማዛ፣ ዘመን ይዋ። ንዓይ ጓለይ ክትፈልጢ፣ ኣነ ካብ ደቀይ ፈለይ ርእየኪ ይፈልጥኒ። ኣነ ኸኣ ከመይ እዚ ነገር እኮ ተሓዋዊሱኒ። ኣቲ፣ ኣነ ካብ ደቀይ ፈለይ ከም ዘይርእየኪ ትፈልጢ ኢኺ። ብዛዕባ እዚ ጉዳይ እዚ ኸኣ ንማንም ሰብ ምስ ትዛረቢ ብኢደይ ከጥፍኣኪ። ሕራይ። ኣቲ ትንብዕለይ ኢኺ፣ ትንብዕለይ። ኣቲ ሰሚዕኽኒ ኢኺ? እወ። ተይታ። ኣቲ ትሰምዒ እንዲኺ ጓለይ? ቁሩብ ኣይትሓስብን? ዋ፣ ግን እንዳበልኩ ትጋገ ዲኻ? ዋ፣ በጃኺ ኢለኪ ትሰምዕኒ ክንስኺ። ኣቲ ሶለይ፣ ኣነ ደኣ እሞ መዓስ ከምዚ መሲልኒ? ዘረባይ ሰሚዕኪ ነይርኪ ተትኾኒ፣ ኣብዚ ኩሉ ጸገም ኣይምኣተኽን ነይርኪ። ንስኺ ግን ትሰምዒ ሰብ ኣይኮንክን በጃኺ ኢለኪ። ዋ። ኣቦ ደቀይ እኮ ኢላትኒ። በቃ ድሓን ሕጂ እንቋዕ ጥራይ ወላ ሓንቲ ነገር ኣይገበርኪ ምስኡ እምበር፣ ንድሕሪ ሕጂ ግን በጃኺ ሕሰብላ፣ ነዛ ነብስኺ ባዕልኺ ሕሰብላ። ወስኒ ኸኣ በጃኺ ኢለኪ። ዋ፣ ዲኻ 10 ሻዕ ንዓና ኣይትጨንቕና። እወ ንሱ ደኣ ካብ ድሕሪ ሕጂ ደኣ ወሲነ እየ። ግን ብሓንሳብ እኮ ሓዲርና ኢና። እውይ፣ ኣቲ እንታይ እዚኣ? ብሓንሳብ ሓዲርና? እንታይ እንደመሃለያ ጓለይ ንስኺ? ቁሩብ፣ ቁሩብ ነዛ ነብስኺ ተሓልልና። ውይ። ኣቲ ሶለይ እንታይ እሞ ክገብር? መስተ ስቲ እኮ እዩ ኣዐንዚዝኒ። እምበር ኣነ ደኣ ግደፍ፣ ባባ እውን እኮ ኣይፈቱን እዩ ከምኡ ኢለዮ ነይረ። ግን እንታይ እሞ ክገብር፣ በቃ ከም ገለ ገይሩ እዩ ዐንዚዝኒ ኣነስ። ኣቲ እንታይ እዚኣ? ቅድሚትን ድሕሪትን ክትፈሊ ዘይትኽእሊ ሰብ? በስመኣብ፣ ከማኺ ርእየ ኣይፈልጥን ኣነስ። ውይ። ኣቲ ሶለይ፣ ገለ እናዓንዘዙ ኣለዉ ምሽ ኢለኪ፣ ከም ገለ ገይሩ እኮ እዩ በቃ ኣዐንዚዝኒ፣ ወላ ኣነ እኮ ኣይተረድአንን። ውይ፣ ኣቲ ስኽስ ገለ ኢኺ። ኣቲ ንሱ ደኣ በዓል ዕላማ እንድዩ። ክዕዘኪ እምበር ተዳሊኺ። ውይ፣ ኣነስ ገለ ክሰምዕ እየ። ውይ፣ ስኽስ ገለ ኢኺ። በስመ ኣብ። ኣቲ ሶለይ፣ በጃኺ ተጨነቕኒ፣ እንታይ ደኣ ገበርኩ ኣነ ደኣ እሞ? ከም ገለ ገይሩ ኣዐንዚዝኒ፣ በቃ እንዶ ሓሊፉ እዩ፣ በቃ ዝዛረብ እዩ። እዚ ጭንቀት ከይመጽእ ቀደም እየ ነጊረኪ፣ ቀደም። ብቐደሙ ኸዓ ሰለፍካ ምእካብ እዩ መሓዛይ። ኣብዚ ሕጂ ደኣ ወዲቕኪ ደኣ እሞ ብቐደሙ ስኢልኪ ኢኺ በጃኺ ኢለኪ። ኣቲ በጃኺ ወዲ ዝበሃል ኣይትእመኒ። ኣቲ ሶለይ፣ ሙሴ ግንስ ጨካን እዩ ምሽ ዶ? ስምዕኒ እሞ ቤቲ ሓፍተይ፣ ወዲ ምስኪን ይኹን ጨካን ይኹን ኣብ ጓል ኩሉ ሓደ እዩ። ነብስኻ ባዕልኺ ክብርያ። ካልእ መጺኡ መን ከኽብረኪ ደሊኺ? ንስኺ ኢኺ ተኽብርያን ተሕስርያን ነብስኺ ቤቲ ሓፍተይ። በጃኺ ስምዕኒ። ሓንቲ መዓልቲ እስከ ስምዕኒ በጃኺ። ኣነ ጸሊኤኪ ኣይኮንኩን። ኣቲ ሶለይ፣ ኣነስ ስቕ ኢለ እምበር ፍርሕ ፍርሕ ይብል ኣለኹ። ኢሂ፣ እንታይ ኾንኪ ሕጂ ኸ? ከይጠንስ ፈሪሐ። እውይ፣ ኣታ ኣነስ ገለ ክሰምዕ እየ። ብዘይ መከላኸሊ ዲኹም ርክብ ፈጺምኩም? እወ። ኣቲ ቤቲ፣ ክሳብ ክንድዚ ከዕሽወኪ? እንታይ ወሪድኪ ደኣ? ምሽ ገለ መዐንዘዚ ገይርለይ ክብለኪ ጸኒሐ። ኣነ እኮ ኣይተረድኣንን። ወይ ባባን ማማን እንታይ እዮም ክብሉ? ውይ፣ ንዓይ በጃኺ። ኣቲ እንታይ ዓይነት ሰብ ኢኺ እስኪ ጓለይ? ኣብዚ ክልተ መዓልቲ ግድን መርመራ ክትገብሪ ኣለኪ። ኣብዚ ክልተ መዓልቲ ግድን መርመራ ክትገብሪ ኣለኪ። እሞ ሽዑ ኸ ገለ ተበሉና? ኣቲ ንዕናይ ጥራሕ። ሽዑ ኸረዩ። ሃሎ ግዙ ዓርከይ፣ ከመይ ቀኒኻ? ያ፣ ጠፊእኻና እንዲኻ፣ ንስኻ ኸኣ ከይትሕግዘና። እወ፣ ሓቅኻ፣ ተጣፊእና እንዲና። እንታይ ከ ኣሎ ሓድሽ? ክላእ፣ በሬ እቲ ታክሲስታ ትፈልጦ እንዲኻ። ለንቅነ ረኺብዎ ነይሩ፣ ሳእኒ ንእሽተይ ኣምሊጥና። መን? ንሱ እቲ ዝበልካኒ ወዲ ድዩ? ናይ ግድን ክርከብ ኣለዎ እዚ ዓርከይ። እቲ ታክሲስታ ኸ? ምስኡ ገለ ኢድ የብሉን? ከላእ፣ ገበን ዝገበረ ሰብ ፍሉጥ እንድዩ እታ ሙሲ። እሱስ ገበን ደለዎ ገለ ይመስልኒ። እምባእ። እሞ እንታይ ደኣ እዩ ዝግበሮ እዚ ዓርከይ? ስእሉ ገለ ኸ? ወላ ሓንቲ ጭብጥታት ገለ ኣይተታሕዞን ማለት ድዩ? ማለትሲ በረኸት፣ ከፊላዊ ግምት እምበር እሱ እዩ ዝብል መደምደምታ ኣይበጽሐን። ተጋግዩ እውን ክኾን ይኽእል እኳ እዩ። እወ፣ ኣነ ግና ከምኡ እየ ዝብል። ብኸመይ? ማለትሲ፣ ምስ በረኸት ተራኺቦም ነይሮም እንድዮም ዝዓርከይ። ኣዝዩ ሓሪቑ፣ ማራ ቁጡዕ መንፈስ እዩ ነይርዎ። ዝኾነ ነገር ከይገበረ ኸኣ ከምኡ ክኸውን ኣይክእልን እዩ። ብዝኾነ ግና ፖሊስ ሓበሬታ ሂብናዮም ስለ ዘለና፣ ምትሓዙ ዘይተርፍ እዩ። እሱ ደኣ ሓቅኻ ግዙ ዓርከይ። ደሓን ይበል፣ ኣነ ኸኣ ደሃይካ ክገብር ኢለ እንድየ። ዝኾነ ነገር ተልዩ ግን ንገረኒ። ደሓን፣ ዝኾነ ተሎ ኸኣ ድውለልካ እየ። በቃ ዝዓርከይ፣ ሰላም መዓልቲ። እሺ፣ ቻው፣ ቻው። ወዛ ወዲ። ዘሐጉስ ብስራት ንኹለን ደቂ ኣንስትዮ ካብ ኣስሊ ሁማን ሄር ብዓይነቱን ጽባቐን ፍልይ ዝበለ፣ ንነዊሕ ግዜ ከይኣረገን ጽባቐኡ ፈጺሙ ከይጎደለን፣ ከምኡውን ኣብ ዝደለኽንኦ ግዜ ሓጺብክንኦ ኮነ ሕብሪ ኣስቲኽንኦ መሊሱ ዝኹላዕ ሁማን ሄር ሒዙ ኣብ ዕዳጋታት ጆባእ ኢሉና ኣሎ። ካብ መሓዛኽን ማዕርግክን መልኪዕክን ክትበልጻ ኣስሊ ሁማን ሄር ምረጻ። ብኸመይ ክንዕድጎ ኢልክን ኣይትሸገራ። ብቁጽሪ ቴሌፎን 00 467 35 80 36 91፣ ኢንስታግራም ኣስሊ ሄር ኮሌክሽን፣ ወይ እውን ብናትና ዌብሳይት www.aslihaircollection.com ምስ ትእዝዛ ኣብ ሓጺር ግዜ ኣብ ገዛኽን ደበኽ ከነብለልክን ኢና። ኣስሊ ሁማን ሄር፣ ኣስሊ ሁማን ሄር ይኹን ምርጫኽን። እዛ ጓሓፍስ ተዛሪባታ ማለት? መን እዩ እሞ ከሕብራ ዝኽእል? ንሳ እያ። ተባዕል ዘይብኮ። ከምዚ ካልእ መጭረሚ ምሳኣና ከምኡ ኮይኑ ዶ ስምዓኹም? ስዲ። ወያ፣ እቲ ዝኸታይ ኮይኑ እዩ። ሄሎ። ስምዕኒ እንዶ እስኺ። እንታይ ጌርኪ ማለት ዳይ? ወይለከ ኣሌበ። ይሄ ኣብ ነገር ጀሚርካ። ኣቲ ባዕልኺ ደይኮንክን ኢኺ ሓቢርክያ። ወይለከ ዘይሰምዖ የብለይን። ኣነ እንታይ እንዳበልኩ እየ ዝጽውዓ? ኣቲ መጀመርታ ነገር ኣብ ህይወተይ እስኺ ወላ ሓንቲ እንድዩ ዘይምልከተኪ። ወይለካ፣ እንታይ ይምልከተኒ ደኣ ኣነ? ደሓር ከኣ ሰበይትኻ ባዕላ እያ መጺኣ፣ ኣረጋጊጽካ ትዛረብ ሕራይ? ኣንቲ ሰበይቲ ኣይኮነትን። ኣብ ሰዓት እዚ ሰበይትኻ ሰበይትኻ ኣይትበሊ። እንታይ ክምልከተኪ እባ? እንታይ እዩ ዝምልከተኪ ንዓኺ? ኣይትፈክረለይ። ኣበይ ደሎ እዚ? ተደሊኻ ንዓ ኬድካ ፈክረላ፣ ኣበይ ደሎ እዚ? ኣቲ ኸርእየኪ እንድየ ክመጽእ እንድየ ተመዲኣ እያ ክትብለለይ ነፋእ። እዋ! ኣታ ብጥዕናኻ ዲኻ? ኣቲ ኸርእየኪ እንድየ ክመጽእ እየ ደሓን ከርእየኪ እንድየ። ስዲ ክንደይ ዲኣ ከተፈንፍነኪ ወደይ እዚኣ? እወይ ዓጢኒ፣ ኣውዲኻ በጺሕካ ሙሴ። ዋይ፣ ከርእየካ እንድየ ደኣ ኣሪረ ዘይፈለጥካኒ። እውሽ። እታ ሰብ እዚሲ እንታይ ገይረ እየ ወደይ? እዚ ኸኣ ብግዲኡ ኸኣ ደንጉዩ። በሬ፣ ኣታ ኣይትሓዘለይ ኣታ ደንጒካ። ኣንታ ግዝዋ፣ ዋላ ኣብቲ ጉዳይካ ዲኻ ትድንጒ? ኩሉ ግዜ። ፓዕ። ቴሌፎን ኣምጺኤልካ ኣለኹ። እምቦ፣ ቁጽሪ ቴሌፎን ኣምጺኻዮ? ብሓጺሩሲ መሬት ፍሒረስ ኣምጺኤልካ ኣለኹ። ብኸመይ ረኺበያ ንዓይ ይምልከት። ነለትካ፣ እዚኣ እያ። ካበይ ደኣ ኣምጺኻዮ ወደይ? ኣምጺኤያ፣ እንታይ ይምልከተካ? 09 52 68። 52? እወ። በዚኣ ደዊልካ ጉዳይካ ወድእ። እምቧ፣ እንታይ እዩ ዝርኢ ዘለኹ? እዚ ደኣ ናይ ሙሴ እንድዩ። እወ፣ ሙሴ ምሽ ኢለካ ነይረ። ሙሴ ማለት ድዩ ሰብ እዚ? እምበኣር ትፈልጦ ኢኻ። እዋይ፣ እዋይ፣ እዋይ። ቅትለት ድዩ በዚሑ እታ ግዙ ዓርከይ? ባእ፣ ካብቲ ዘሕዝነካ ነገር ከ፣ እቶም ሕማቕ ዝገብሩስ ዘይርከቡ ብምዃኖም። ሕጂ ነዝስ ኣበይ ኣቢልካ ኢኻ እሞ ክትረኽቦ?